አለና ጸረኔ አማጺ አለና ናይ ህዝብና ድምጺ አለና ህዝብና ተንቀቂ አለና መሳልና ይፍጽሒ አለና ታሪክ ናይ ሰውራና አለና ፍረና ይቃልስና አለና ታሪክ ናም ባህልናን አለና ኻባናና አናን አለና ነብገጠር ከተማ አለና ኸምስማ አለና ዛ ሰሓቢት ቀልቢ አለና ናይ ትውፅዑ ህዝቢ እዚ ድምፂ ህዝቢ አለና ሚድያ ኤርትራ እዩ። ሰላም ኣብ ውሽጢ ኤርትራን ኣብ ደገን ኮንኩም ንመደባት ኣለና ሚድያ ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያንን ፈተውቲ ኤርትራውያንን ብፍላይ ከዓ ኣብ ውሽጢ ሃገር ዘለካ ህዝቢ ኤርትራ ሰላምታና ብኽሻ ብኹንታል ጥራይ ዘይኮነ ብቶናት ኣዝዩ ከቢድ ናፍቆት ከም ዘለና በዛ ኣጋጣሚ እዚ እናገለፅኩ ርሑቕ ኣብ ዘይኮነ ግዜ ገፅ ንገፅ ተራኺብና ናይ ቀደም ንበረያ ንበረ ክንብልን ብዛዕባ ሓዳስ ሃገርን ሓድሽ መፃኢ ህወትናን ክንዘራረብን ክንመያየጥን ዘለኒ ባህጊ ወሰን የብሉን። ስለዚ ኣብ ውሽጢ ዘለካ ህዝቢ ኤርትራ ነዚ መደባት እዚ ብኤርሳት ትከታተሎ ዘለካ ኣብ ሙሉእ ኣፍሪቃን ማእከላይ ምራቅን ኣብ ዓለምን ዘለካ ህዝቢ ኤርትራ ደጊመ ዝኸበረ ሰላምታይ ግብፅሓ ክኽብል እደሊ። ኣብዚ ናይ ሕጂ ቀሪበዮ ዘለኹ ኣርእስቲ ሰራቅ ሞባእ ዝኾነ ስርዓት ብዝብል ኣርእስቲ ዘዳለኽዎ እዩ። ሞባእ ኩላትና ንፈልጦ ጉዳይ እዩ። ሞባእ ምናልባት ኣብ ክልቲኡ ክቡር ሃይማኖታትና ነፍሲ ወከፍ ሰብ ካብ ዘላቶ ነቲ ቤተ ክርስትያን ወይ ነቲ መስጊድ ወይ ንድኻታት መዐንገሊ ድራር ኢሉ ዝህቦ ምፅዋት እዩ። እዚ ከዓኒ ሓደ ካብቲ ነዊሕ ግዜ ዝፀንሑን ኣዝዩ ክቡር ዝኾነ ባህልታት ናይ ህዝቢ ኤርትራ ምዃኑ ነፍሶ ካብ ሰብ ዝፈልጦ ጉዳይ እዩ። ዓብዪ ጥራይ ዘይኮነ ንኣሽቱ እውን ብዓቕሞም ቤተክርስትያናት ከይዶም እቲ ዝግብኦም ነገራት ንህዝቦም ዘካፍልሉ እዩ። ምክንያቱ ሓደ ካብቲ ኣብ መፅሓፍ ቅዱስ ዝብሎ እንታይ እዩ? ኩሉ ግዜ ዕሽር ንቤተ ክህነት ኣወፊ ዝብል ዕሽር ሚእቲ እንድሕር ረኪብካ ዓሰርተ ንቤተ ክህነት ምዃኑ እዚ ሓደ ካብቲ ኣብ መፅሓፍ ቅዱስ ሰፊሩ ሊቃውንቲ ኩሉ ግዜ ዝምህሩና እዩ። እዚ ጥራይ ዘይኮነ ንገዛ ርሱ ነቲ ድራር ዘይብሉ ድራር ክትህብ፣ ነቲ ዝተሸገረ ሰብ ከተፀናንዕ፣ ነቲ ድኻ ዝበሃል ዝከኣለካ ነገራት ክትሕግዝ ኣዝዩ ኣገዳሲ እዩ። ካብ ቀደም ዝፀንሐ ጉዳይ ከዓ ስለ ዝኾነ ምናልባት ቤተ ክህነት ከምቲ ቀደም ዝነበረ ጉዳይ እውን ኣብቲ ትምህርቲ ዘይነበረሉ ግዜ ኣብቲ ፊደላት ዘይነበረሉ ግዜ እታ ቤተ ክህነት እያ ነራ ሚኒስትሪ ትምህርቲ ክትበሃል ትከኣል እያ። ናይ ትምህርቲ ሚኒስተር ዝነበረት ኣብቲ እዋንቲ እታ ቤተ ክህነት፣ ምክንያቱ ንሳ እያ ነቲ ፊደላትን ቋንቋታትን ትምህር ዝነበረት ከምዚ ሎሚ ዘበን ቴክኖሎጂ ከይኮነ ከሎ። ስለዚ ኩሉ ግዜ ቤተ ክርስትያን ወይ ቤት መስጊድ ኣብ ዝተፈላለየ እዋን ሰብ ክመፅእ ከሎ ዓቕሙ ዝከኣሎ ነገራት ይተኩሞ እቲ ዝተኸቦ ከዓ ተኣኪቡ ነቲ ኣገልግሎት ናይቲ ቤተ ክርስትያን ወይ መስጊድ ይውዕል። ዋላ ኩለንተን ኣብ ኤርትራ ዘለዋ ሕጂ ኣብ ዓበይቲ ኣብያተ ክርስትያናት ኩሉ ብገንዘብ ናይ ህዝቢ ዝተዋፀአ ገይሩ ተሰሪዑ። ምክንያቱ ነፍሲ ወከፍ ሰብ ቅርሺ 5 ሳንቲም 10 ሳንቲም ኩሉ ትሞባ ኣብቲ ቦታ ክእትዎ ከሎ ተኣኪቡ ሓደ ዓብ ነገር ክኸውን እሞ እዚ ከዓ መካየዲ ናይቲ ቤተ ክርስትያን ኣብ ገለ ቦታ ከዓ ቤተ ክርስትያን ዘድልየ እንድሕር ኮይኑ ኣብ ርሑቅ ከባቢታት እውን ከምኡ ገይሩ መሬት ይገዝእ፣ መሬት ገዚኡ እንደገና እቲ ቤተ ክርስትያን የስርሕ እሞ እቶም ምእመናን ከዓ በቲ ዝቀርቦም መንገዲ እናኸዱ እቲ መልእክቶምን ፀሎቶምን ናብ እግዚኣብሄር የቕርቡ። እዚ ሓደ ካብቲ ናይ ሕብረተሰብና ዘሎ ቅዱስ ባህሊ እዩ። ምስ ከምዚ እንድሕሪ ርኢናዮ እምበር ሕጂ ካብዚ ንሕና ዘርከብናሉ ስርዓታት ናይ ሃይለ ስላሴን ናይ ደርግን ሕጂ ዘሎ ስርዓታትን እውን ብደረጃ ናይ ቤተ ክርስትያትን ኣገልግሎታትን ብደረጃ
ናይ ምእመናን ክረአ ከሎ እምበር ብዙሕ ፍልሊ ከም ዘሎ ኣነ ክዕዘቦ ዝፀናሕኩ ጉዳይ ምዃኑ በዚ ኣጋጣሚ እዚ ክገልፅ ዘሊ ምክንያቱ ኣብቲ ንሕና ዝነበርናሉ ግዜ ንኣሽቱ ከለና ዝነበርናሉ እቲ ቤተ ክርስትያናት ኩሉ ክስራሕ ከሎ እቲ ንግሲ ኩሉ ክመፅእ ከሎ ናብ ድኻታት እዩ ዝውዕል ነይሩ ዋላ ኣብ ሃይለስላሰን ኣብ ደርግን ኣብዚ ሕጂ ዘሎ ናይ ስርዓት ህግደፍ ግን ካልእ ዝተፈለየ ነገራት መፅዩ እዚ ስርዓት እዚ ሃይማኖት ዘይብሉ ኣረሜን ኣዝ ጨካን ኣዝዩ ሓደገኛ ዝኾነ ስርዓት እዩ ምክንያቱ ስርዓት ነፍሲ ወከፍ ነናቱ እምነት ኣለዎ ሓደ ፕሬዚደንት ናቱ እምነት ኣለዎ ኣስላማይ እንተኮይኑ መስጊድ ይኸይድ ክርስትያን እንተኮይኑ ቤተክርስትያን ይኸይድ እዚ ኣብ ሙሉእ ዓለም ንሪኦ ዘለና ጉዳይ እዩ ኣብ ከባቢና ማእከላይ ምራቅ እንድሕርኢና ዝተፈላለዩ መራሕቲ ሃይማኖት እቶም ኣስላም ከመይ ገሮም ከም ዘብዕሉ ነቲ ሃይማኖታዊ በዓላቶም ርኢናዮ ኣብ ኤውሮጳን ኣብ ኣሜሪካን ዘለዉ መራሕቲ ሃይማኖት ነቲ ሃይማኖቶም ከመይ ገሮም ከም ዘብዕልዎ ርኢናዮም ዋላ እሱ ጥራይ ዘይኮነ እንኮሌተን ኮሚኒስት ዝበሃላ ዝነበረ በዓል ራሽያ ከይተረፈ መራሒ ናይ ራሽያ ቭላድሚር ፑቲን ኣብቲ በዓላት ዝግበረሉ ግዜ ኣብ ቤተክርስትያን ከይዱ ኣብቲ ቅዳሴ ከም ዝሓድር ብዙሕ ግዜ ብቪድዮ ዝርእየናዮ ጉዳይ እዩ ኣብ ስርዓት ህግደፍ ግን ሃይማኖት ዝበሃል እምነት ዝበሃል ነውሪ እዩ ንኣምላኽ ዝኣምን ድሑር እዩ ናብ ቤተክርስትያን ገፁ ዝቐርብ ኣዝዩ ዝተፈንፈነ ሰብ እዩ ናብ መስጊድ ገፁ ዝቐርብ ኣዝዩ ካብ ሕብረተሰብ ዝረሓቐ እዩ ሃሜን ይበሃል እዚ ሓደ ካብቲ ካብ ሰውራ ሒዝቦ ዝመፀ እምነት እዩ ናይ ገድሊ ጉዕዞ እሱ ድራይ ከይኣክል ኣብቲ ሕብረተሰብ መስኣተዎ እውን ንከምዚ ዝኣመሰለ ኣካይዳ ኣብ ማዓራሪ ክኸይድ ኣይተረክበን ንኩሉ እዚ ዝነበረ መንገድታት ከዓ ልክዕ እቲ ካብ ግዜ ናብ ግዜ እናተቀየረ ካብ ዓናዊ ናብ ኣዝዩ ዓናዊ እናኮነ ከይዱ እዚ ሕጂ እንታይ እዩ ሞባእ ንብረት ናይ ህዝቢ እዩ ሞባእ ንብረት ናይ ኣድባራት እዩ ሞባእ ንብረት ናይ መሳጊድ እዩ ካብኡ ብዘካቲ ዝምልከቶ ቤተክርስትያንን መስጊድን ካልእ ካብኡ ዝኾነ ይኹን ክልዕል ዝኽእል ሓይሊ ወይ መንግስቲ እየለን ኣይነበረን ቅድሚ ሕጂ እውን ክሳብ ሕጂ እውን ኣይተሰምዐን ስርዓት ህግደፍ ግን ኣዝዩ ዝተፈለየ ሓደገኛን ክፉእን ዝተፈንፈነ ስርዓት እዩ ዝተፈንፈነ ኣዝዩ ሓደገኛ እዩ ቅድሚ ሕጂ ተገይሩ ዘይፈልጥ ኣብ ስርዓት ህግደፍ ጥራይ እናርኢና እዩ ሓደ ካብቲ ርኤና እንታይ እዩ ጳጳስ ምእሳር ንጳጳስ ምድስካል ሓደስቲ ጳጳሳት ባዕሉ ምቕባእ ባዕሉ ምሽያም ነውሪ እዚ ኣብ ዝኾነ ይኹን ታሪክ ናይ ዓለም ዘይተረአየ ጉዳይ እዩ ኣብ መን ተራእዩ እዚ ኣብ ህግደፍ ጥራይ ተራእዩ ኣብ ኢሳያስ ጥራይ ተራእዩ እዚ ቅድሚ ሕጂ ኣይተረአየን ብዝኾነ ይኹን መንገዲ ብሕጊ ናይ ቤተ ክርስትያን ብሕጊ ናይ መሳጊድ ቅድሚ ሕጂ ዘይተረእየ ዝግበር እንተጣልዩ ኮይኑ ኣብ ስርዓት ኢሳያስ ስራ እዩ ስለዚ ስርዓት እዚ ሓደ ካብቲ ሰራቂ ናይ ሞባእ ኢለ ጠቀሲዮ ዘለኹ እዩ ምክንያቱ ሞባእ ንቤተ ክርስትያን ዘገልግል እምበር ንመንግስቲ ዝኸውን ኣይኮነን መንግስቲ ናት ኣለዎ መንግስቲ ግብሪ የኽፍል ካልእ ዝተፈላለዩ ቀረፃት የኽፍል ካልእ ዝተፈላለዩ ኣታዊታት ናይቲ ሃገር ብዝተፈላለዩ መልክዕ ገይሩ ንሃብቲ ናይቲ ሃገር ይዕቢ ካብ ቤተ ክርስትያን ካብ ሞባእ ካብ መሳጊድ ሳናቲም ኣኪቡ ዝሃብቲ መንግስቲ ርኢና ይንፈልጥና እዚ ግን ሓደ ካብቲ ስርዓት ግደፍ ዝገብሮ ዝነበረን ዘሎን እዩ ምናልባት ኣስመራ ኣብ ዝነበርኩሉ ግዜ ኣብ 2004-2005 እዚ ንኩሎም ቤተ ክርስትያናት ዘዋር መልእኽቲ ተመሓላለፉለን ኩሉ ሞባእ ናይ ቤት ፅሕፈት ህግደፍ ክርከብ ከም ዘለዎ ምናል ብዙሓት መራሕቲ ሃይማኖት ብዙሓት ሊቃውንቲ ነዚ ክትምስክርዎ ትኽእሉ ጉዳይ እዩ ምክንያቱ ነፍሲ ወከፍ ኣብዚ ብዙሕ ተቃውሞታት ነይሩ ኣብቲ እዋንቲ እንተኾነ እቲ ተቃውሞ ምዕዝምዛም ጥራይ እምበሪ ካብ ምዕዝምዛም ሓሊፉ ዝኾነ ይኹን እምቢታን ግብራዊ ስግምትን ስለ ዘይተወስደሉ ብትክክል ካብ ዝተፈላለየ ቤተክርስትያናት ዝእከብ ዝነበረ ገንዘብ ኩሉ ናብ ሓጎስ ክሻ ክርከብ ኣሎ ተባሂሉ ብምሉካ ናብ ሓጎስ ክሻ ወርሒ ይእከብ ነይሩ ነፍሲ ወከፍ ታሳንጡቅ ተኸፊታ ንዓ ዝኸፍቱ ሰለስተ ሽማግለታት ኣለው ገንዘብ ዝቆፅሩ ኣለው እዚኦም ነተን ገንዘብ ቆፂሮም ብምሉአን ሓንቲ ሳንቲም ከትረፉ ንሓጎስ ክሻ ብፅሕፈት ናይ ግደፍ እዩ ዝርከብ ነይሩ ቤተክርስትያን ዝኣከበቶ ምእመናን ድኻላት ለማኖ ከይተረፉ ዝኣከብዎ ዝተኸብዎ ገንዘብ ካብዚኣቶም ዝበልዕ ስርዓት እዩ ምክንያቱ እዚ ሓደገኛ እዩ ከምዝኣመሰለ ስርዓት ቅድሚ ሕጂ ተገይሩ ዘይፈልጥ ዝገብር ኣዝዩ ሓደገኛ እዩ ከም ስለ ዝኾነ እምበር ሕጂ ኣነስ በራብ ዝነበር ኩሉ ግዜ ንኣብነት ካብ ቤተክርስትያን ሓዝሓዝ ቤተክርስትያን ኣቡነ ተክለ ሃይማኖት ኣብኡ ዝነበር ኩሉ ግዜ ካብቲ ቤተክርስትያን ዝተኣከበ 600,000 ናቕፋ ክርከብ ኣለዎ ተባሂሉ ብዙሕ ኣከራኸሪ ነረብቲ ጉዳይቲ ድሕሪ ብዙሕ ምክርኻር እቶም ሽማግለ ኩሎም ተኣኪቦም እቲ ገንዘብቲ ክርከብ ኣለዎ ስለተባሃለ ብምሉእ 600,000 ናቕፋ ናብ
ቤት ፅሕፈት ግዳፍ ተረኪቡ ካልኦትም ከምኡ እንደ ማርያም እንደ ገብርኤል እንደ ሚካኤል ኩሉ እዚ እውን ብምሉኡ እዚ ዝተኣከበ ኣብ ኢድ ሓጎስ ክሻ ክበፅሓ ኣለዎ ዝበሃል ከም ዝነበረን ብከምኡ ከዓ ከም ዝተኣከበን ዝነበርናዮ ግዜ እዩ ምናልባት ኣብዚ ቀረባ ሰዓታት ኣብዚ ቀረባ ግዜ ኣሎ ድ የለን እዚ ዝፈለጥኮ ነገር የለን ኣብቲ እዋንቲ ግን ብትክክል እዝኣክል ገንዘብ ናብ ቤት ፅሕፈት ህግደፍ ከም ዝተኣከበ ከም ተረከበ ኣፀቢዮ ዝፈልጦ ጉዳይ እዩ እቲ ኩሉ ጉዳይ ሕጂ እንታይ እዩ እዚ ስርዓት እዚ ፅቡቅ ነገር ክርኢ ከሎ ኣዝዩ ከይደቀሰ ዝሓድር ቀና ስርዓት ኣዕናዊ ስርዓት ፅቡቅ ናይ ህዝቢ ምትኽኸብ ናይ ህዝቢ ፍቅሪ ናይ ህዝቢ ወላቲ ኣብ ቤተክርስትያን ዝመፅእ ዘሎ ህዝቢ ከይተረፈ ብዓይኒ ቅንኢ ብዓይኒ ጥርጣረ ብዓይኒ ብከምኡ ዝርዮ ጉዳይ እዩ ህዝቢ ክባታተን እምበር ኣብ ቤተክርስትያን ክእከብ ኣብ መስጊድ ክእከብ እውን ዘይደሊ ሓደገኛ ስርዓት ከምዚ ስርዓት እዚ ኣብ ተመክሮ ናይ ዓለም ተራእዩን ተሰሚዑን ኣይፈልጥን እዩ እዚ ሓደ ካብቲ ንሱ ዝገብሮ ነቲ ህዝቢ በታቲንከ ናይ ምግዛእ ከምቲ ቀደም እምቢ ያለ ሰብ ጥይት ኣጉርሰብ ዝበሃል ዝነበረ ሕጂ ከዓ ትእዛዝ ናይ እስያስ ሰሚዑ ዝኸይድቲ ኮይኑ ፅቡቅ ካብ ትእዛዝ እስያስ ዝወፅእ እንድሕር ኮይኑ ቅጥቅጦ እሰር ረቅተሎ እዩ ካልእ የለን ክኽተል ክእሰር ጥራይ ዘሎ ካብ ናይ ትእዛዝ ናይ እስያስ ዝወፅእ እዚ ሓደ ካብቲ ፍልስፍና ናይ ስርዓት ህግደፍ ምዃኑ ሙሉእ ህዝቢ ኤርትራ ዝፈልጦ ሓቂ እዩ ምክንያቱ ነዚ ስርዓት እዚ ከተፀባብቁ ነዚ ስርዓት እዚ ክትውድሱ ነዚ ስርዓት እዚ ይንበረልና ክትብሉ ሃገር ትጥፋእ ሃገር ትዕኖ ቤተክርስትያን ይዕኖ መስጊድ ይዕኖ ቅርስታትና ይዕኖ ክብርታትና ከዓ ይበተን እዚዩ እቲ ምርጫ ንእስያስ ዝድግፍ ዘበለ ሰብ ብምሉኡ ንስርዓት ግደፍ ዝድግፍ ዘበለ ብምሉኡ ቅርስታትና ክብርታትና ይዕኖ እዚ እዩ መንግስቲ ናቱ ኣመፃፅኣ ገንዘብ ኣሎ እምበር ካብ ድኻታት ከምቲ ወዲ ገብሩ ዝበሎ እንግሊዝ ንኸሰሉ ካብ ዓዱ ዝመፅእ ተሰዲዱ ካብ ሃብታምን ድኻን ዝበለ ዓዋሊዱ ሎሚ ኮ ከደልና ሎሚ ንዓዱ ዝበሎ እዚ ከዓ ካብ ሃብታምን ድኻን ዝበለ ዓዋሊዱ እዩ ሓደገኛ ስርዓት እዩ ስለዚ ከምዚ ዳኣ መሰለ ጉዳይ እምበር ሕጂ እቲ ቀና ህዝቢ ክእከብ ከሎ ክበታትን ጥራይ ዝደሊ ስርዓት ህግደፍ ኣዝዩ ሓደገኛ እዚ ሞባእ ናይ ምስራቅ ካብ ሞባእ ጥራይ ዝተኣከበ ዘይኮነ ነቲ ህዝቢ እውን ምብትታን ነቶም ሊቃውንቲ ናይቲ መራሕቲ ሃይማኖታት ንክልቲኡ ናይ እስላምን ክርስትያን ምብትታን ኣብ ሓድሕዶምን ከምዘይተኣመመኑ ምግባር ሓደ ካብቲ ዝተወስደ ስጉምቲ እዚ ከዓ ኢድ ናይ እስያስ ኢድ ናይ ሃገራዊ ድሕነት ዘለዎ ብሃገራዊ ድሕነት ዝዝወር ቤተክርስትያናት ምዃኑ ብጭቡጥ እንዛረበሉ ዘለና ጉዳይ እዩ እዚ ብናይ መንበረ ጵጵስና ብናይ ሰበኻ ጉባኤ ዝካየድ ኣይኮነን ከምዚ ዝኣመሰለ እምበኣር ሕጂ እቲ ኣብ ውሽጢ ኤርትራ ዘሎ ጥራይ ከይኣኽሎ ኣብ ደገን ዘለዎ ኣብያተ ክርስትያናት እውን ኢድ እናእተወ እቲ ገንዘብ 15 ከ 20 ከ ንስርዓት ግደፍ ክመፅእ ከም ዘሎ ክንደይ ምብትታን ተገይር እዩ በዚ ጉዳይ እዚ ኣብዚ ኣነ ዘለኽዎ ካናዳ ኦንታርዮ ኣብ ከተማ ቶሮንቶ ከይተረፈ ዝተገብረ ምትእትታው ቀሊል ኣይኮነን ብዙሕ ግዜ ምትእትታው ተገይር እዩ ካብቲ ዝእከብ ዘሎ ገንዘብ ንመንግስትና ክንህብ ኣለና ዝብሉ ሰባት ኣቕሽሽቲ ነይሮም ኖ ክንህብ የብልናን ዝብሉ ኣብ ሰበኻ ጉባኤ ክንህብ ኣለና ዝብሉ ኖ ክንህብ የብልናን ዝብሉ ኣብዚ እቲ ህዝብን እቲ ሰበኻ ጉባኤን እቲ ቤተ ክህነትን እውን ብዙሕ ምፍልላይን ብዙሕ ፀገማትን የጓንፉ ከም ዝነበረን ከም ዘሎ ክሳብ ሕጅን ነፍሲ ወከፍ ሰብ ንፈልጦ ጉዳይ እዩ ኣብዚ ቀረባ ግዜ ናይ ቀደም ዝነበረ ቅድሚ 10 ዓመት ቅድሚ 8 ዓመት ገዲፍና ኣብዚ ቀረባ ግዜ ከይተረፈ ዓሚ ወይ ቅድሚ ዓሚ እዚ መልእኽቲ እዚ ካብ ማእከል ኣስመራ መፅኡ ኣብዚ ከተማ ቶሮንቶ ንሞባእ ዝተኣከበ ገንዘብ 20 ንመንግስትና ክንህብ ኣለና ተባሂሉ እቲ ቤተ ክርስትያናት ከም ትበታተነ ናይ ቀረባ ኣብነት ክጠቅስ ክእል ቤተክርስትያን እንዳ ሚካኤል ነፍሲ ወከፍ ሰብ ክትሓቱ ትኽእል እዮም ቤተክርስትያን ቅዱስ ሚካኤል ቶሮንቶ ናይ ኤርትራውያን ኦርቶዶክስ ቤተክርስትያን ብሰንኪ ከምዚ ዝኣመሰለ ስርዓት ግደፍ ዘተኣታተዎ ኣነዋር ተግባር እቲ ቤተክርስትያን ተበታቲኑ ምእመናን ተበታቲኖም እቶም ሊቃውንቲ ኣቕሽቲ እውን ተበታቲኖም እዚ ኮነ ተባሂሉ ገንዘብ ስኢኑ እኳ ኣይኮነን ህግደፍ ቢሻ ብምሉኡ እዚ ወርቂ ዝኣቱ ዘሎ እዚ ብምሉኡ ማዕድና ዝኣቱ ዘሎ እዚ ብምሉኡ ካብ ዓለም ካብ ዝተፈላለየ እዋን ዝእክቦ ዘሎ ገንዘብ ውሒድዎ እኳ ኣይኮነን ግን እቲ ህዝቢ ክቐስን የብሉን ክባታተን ኣለዎ እቲ ህዝቢ ሓደ ካብቲ ስርዓት ግደፍ ዝገብሮ ኣነዋር ተግባር እዩ ስለዚ እዚ ስርዓት እዚ ሰረቕ ሞባእ ኣነዋር ተግባር ካልእ ክሰርቕ ኣይሕፍሮን እዩ ኣይሕንኾን እዩ ሓሸሽ ክሸይጥ ካልእ ክገብር ዝተፈላለየ ኣነዋር
ኣብ ዓለም ቅድሚ ሕጂ ተረኣዩ ዘይፈልጥ ናይ ኣፅዋር ምስጋርን ኮንትሮባንድ ስራሓትን ነዚ ክሰርሕ ኣይሕፍረኒ ሞባ እኳ ንሞባ እኳ ቁርብ ዒብ ዘይገበረ ዋ እዚ ቤት እግዚኣብሄር እዩ እዚ ታቦት ዘለዎ እዩ እዚ ነውሪ እዩ ፅብሓን ግሆ ነዚ በሊዕና ኸ ኣበይ ክንነብር ዝበሃል እውን ዘይብሉ ኣብ ካልእ ክሓፍር ኣይክእልን እዩ ከምዚ ደኣ መሰለ ምባር ሕጂ እቲ ሓደ ካብቲ ቀንዲ ስርዓት ግደፍ ብተደጋጋሚ ዝሰርሓሉ እንታይ እዩ ንኤርትራዊ ህዝቢ ንኤርትራዊ ሰብ ምብትታን ዝተኣከቡ ሰብ ሽሕ እንድሕርልዮም ምብትታን ሚእቲ እንድሕርልዮም ምብትታን ዓሰርተ እንድሕርልዮም ምብትታን ነፍሲ ወከፍ ኤርትራዊ ብተናፀል ሓደ ኤርትራዊ ጥራይ ንንበይኑ ከም ዝኸይድ ከምዘይሰማማዕ ንምግባር እዚ ሓደ ካብቲ ንሱ ዝሰርሓሉ ዝነበረ እዩ ስለዚ እቲ መንበሪ ወይቲ ቆፎ ናይ ሄግደፍ እንታይ እዩ ምፍልላይ ናትና ኣብ ናትና ምፍልላይ ኣብ ናትና ምብትታን ኣብ ናትና ባእሲ እዩ ዝነብር ፍቅሪ እንድሕርልያ ሓድነት እንድሕርልያ ናይ ኤርትራውያን ብሓባር ኮንካ ኣብ ቤተ ክህነት ኹን ኣብ መሳጊድ ኹን ሓባራዊ ዝኾነ ርእቶ እንድሕርል ኮይኑ እዚ እስያስ ክነብረሉ ዝኽእል ጉዳይ ኣይኮነን ነዚ ዝሰርሕ ምባር እ ለይትን መዓልትን እቶም ንዓና ከጥፉ ዝበታትኑና ዝነበሩን ዘለውን ፅብሓን ግሆውን ነዚ ሃገር እዚኣ ኣብ ሃው ዝበለ ፀጥፊ ንምእታዋ ዝፅዕሩ ዝነበሩን ዘለውን ኣብ ከምዚ ዝኣመሰለ ፍልልያት እዮም ዝነበሩ ሓደ ኣብነት ክጠቀስና እዚ ኣነዋር ተግባር ምናልባት ኣነ ናይ ዓይኒ ምስክር ካብ 1996 ዓመተ ምህረት ተጣይሰ ነጋዳይ ኮይነ ምስ ወፃኹ በቲ እምነተይ ዘለኒ መሰረት ተቐዳማይ ኣነ ዝነገትክዎ ደብረ ሲና እዩ ደብረ ሲና እታ ኣነ ካብ ዝጣየስ ን12 ዓመት ብዘይምቁራፅ ዓመት 28 ብፈረንጂ 21 ከዓ ሰነ ብግእዝ ን12 ዓመት ብምምልላስ ዝነገጥክዎ ንሕልናይ ከዓ ዝዕገበኒ ጉዳይ እዩ ሕጂ እዚ እውን ሓደ ካብቲ ስርዓት ግደፍ ዘይተዋሓጠሉ እዚ ህዝቢ ምትእኽኻብ ብፍላይ ተከባቢ ዒላ በርዕት ከባቢ ከረን ከባቢ ዓንሰባ ዘሎ ድንበዛናት ዘሎ ብምሉ እዚ እቲ መንእሰያዊ ክሳብ 56,000 ህዝቢ ዝእከብ ነይሩ ክሳብ 6,000 ህዝቢ ዓቕሉ ክሳብ ፀቦት እቲ ዓቐበት እቲ ደናጉላ ክሳብ ዓቕሉ ፀቦዩ ህዝቢ ዝእከብ ብጣዕሚ ዝሕጉሰካ ከምዚ ደኣ መሰለ ምትእኽኻብ ብሃይማኖቱ ኣኽቢሩ ዝኸይድ ህዝቢ ምህላው እውን ሓደ ዓብ ፀጋ እዩ እዚ ኣብ ዓይኒ ህግዳፍ ኩሉ ግዜ ድቃስ ዘይሂቦም ጉዳይ እዩ ነይሩ ድቃስ ዘይሂቦም ነዚ ጉዳይ እዚ ከምዝኣ መሰለ ምትእኽኻብ ሓደገኛ ሳዕብን ከምፃሎም ከምዝኽእል ስለ ዝፈልጡ እምበር ነዚ ክበታትን ብዙሕ ግዜ ንፅዕሮም ግን ኣብኡ ዝነበሩን ዘለውን ኣቦታት መራሕቲ ናይቲ ሃይማኖት ብዙሕ ተቃሊሶም ብዙሕ ከዓ ፅዕሮም እዮም ነዚ ጉዳይ እዚ ኢድ ናይ መንግስቲ ምትእትታው ከይግበር እዚ ኩሉ እዚ እናኾነ ከሎ ሕጂ ኣነ ናብ ስደት ቅድሚ ምውፅአይ ኣብ 2005 ዓመተ ምህረት ዝነበረ ንግደት ፍሉይ ዝበለ እዩ ኣብ 2005 ዝነበረ ንግደት እምበር ሕጂ እንታይ ገይሮም ሓደ ካብቲ ንምብትታን ነዚ ዝተጠቕምሉ ልክዕ እታ ብድሮ ሰብ ብድሮ እዩ ዝነግድ ደብረሲና ብድሮ እዩ ዝነግድ ቅዳሴ ብድሮ እዩ ዋዜማ ኩሉ ብድሮ እዩ እንታይ ገይሮም ካ ሽዑ ልክዕ እምበር መካይን ፅዒኖም ሓደ ናይ ባህሊ ጉጅለ ካብ ሳዋ ናብ ደብረሲና ኣምፅኦሞ ኣብቲ ቤተክርስትያን ኩሎም ሊቃውንቲ ናይ ሙሉእ ከባቢታት ተኣኪቦም ሃለ የብሉ ዋዜማን ቅዳሴን እስምዑ እቶም ጉጅለ ናይ ካብ ሳዋ ዝመፁ ከዓ ኣብቲ ጎልጎል ኣብቲ ሩባ ኣብቲ ጥቃት ዒላ ድሕር ትፈልጦ ኮንኩም ኣብኡ ጀነሬተር ገይሮም እዚ ዘይበሃል ሙዚቃን እዚ ዘይበሃል ሳዕስዒት ምክንያቱ እቲ ናይ ቤተ ክህነት ዝመፅእ ዘሎ እቲ ኣብኡ ዝመፅእ ዘሎ ክቅድስን ክፅልን ዝመፅእ ዘሎ ናብቲ ጓይላ ከመፅ እሞ ክብተን እቲ ተግባር ናይ ህግደፍ እዚ እዩ ከምዚ ምስ ኮነ ሕጂ ሰብ ኣብ ክልተ ተመቃቂሉ በቲ ኣብ ቤተ ክርስትያን ቅዳሴን ዋዜማን ኣብቲ ጎልጎል ከዓ ካብ ሳዋ ዝመፁ ከዓኒ እዚ ዘይበሃል ማይክሮፎናት ገይሮም ከዓ ነቲ ሩባ ብምሉእ ጨዲዶሞ ንደብረሲና ተዓዲሲ ብምሉእ ተጨዲዱ ኣዝዩ ኣሸጋሪ ሰብ ብጣዕሚ ተጨኒቁ ተጨኒቕና እውን ኩላህናስ እንታይ ኢና ንርኢ ዘለና እዚ ጉዳይ እዚ ተባሂሉ ምናልባት ኣብቲ ግዜ እቲ ብዘለኒ እምነት ኩሉ ነገራት ኣነው ስለዝነበርኩ ካልኦት እውን ዝነበሩ ክህሉ ስለዝኽእሉ ካብቲ ኣብ ደብረሲና ዘሎ ዓበይቲ ደናጉላ ማለት እታ በጣሕ ንብላ ዝዓበየት መኪና ካብ በጣሕ ዝዓቢ ዓበይቲ ደናጉላ እዩ ዘሎ ክትወፅእ ከለካ ናብቲ ቤት መቅደስ ክትወፅእ ከለካ ሓንቲ ካብተን ዓበይቲ ደናጉላ ኣብኡ ዝነበረ ኣዝዩ ዓብዪ ኣንቀጥቂጡ ሸተት ኢሉ ናብ ታሕቲ ወሪዱ ኩሉ እቲ ሩባ ቀጥቀጥ ኢሉ እቲ ድንጎላ ምስ ወረደ ንታሕቲ ቀጥቀጥ ኢሉ ሰብ ዝኾነ እውን ገሪሞ ምንቅጥቀጥ መሬት ኣነ ናይ ዓይኒ ምስክር መሲልና ንሕና ንከም ኮይና ሽዑ ተን ብላዕሊ ዝወርዲ ዝነበረ ህዝቢ ተኣምር ኢና እንታይ ተኣምር
ኣንቀጥቂጡ እዚ ደንጎላሲ ኣንቀጥቂጡ ደንጎላሲ ንታሕት ወሪዱ ንመጀመርያ ግዜ ወሪዱ ንታሕት ካብ ዝተኣምር ናይ እግዚኣብሄር እዩ መቕፃዕቲ ናይ እግዚኣብሄር እዩ ካብዚ ተበጊሶም ሽዑቶም ኣብኡ ዝነበሩ ጳጳስ ሽሞም ኣይዝክርን ሰብ ሊኢኹም ነቲ ሓላፊ ናይቲ ሳዋ ባህሊ ዘካይ ዝነበረ ሊኢኹም ረኪቦም ተዛሪቦሞ ከዓ እዚ ቤት እግዚኣብሄር እዩ ኣብዚ ቤት እግዚኣብሄር ከምዚ ክትገብሩ ካ ብጣዕሚ ኣሸጋሪ ስለዝኾነ ዝኸበርኩም ነቲ ሒዝኩሞ ዘለኹም ናይ ባህሊ ጓይላን ፀወታን ደው ከተብልዎ ኢሎም ለሚኖም ሕራ ኢሉ እቲ ኣብኡ ዝነበረ ኣዛዚ ወሪዱ ንታሕቲ ነቲ ባህላዊ ዝነበረ ኩሉ ደቀቢሉ ጀንደር ተናጥፊኦም ደቂሶም ሕጂ ሰብ ዝኾነ ገሪምዎ ከምዚ ኢሎም ካብ ሳዋ ነቲ ነገር ከባላሽዉ ነቲ ነገር ክፅይቑ ክሳብ ክንደይ ኣዕነውቲ ክሳብ ክንደይ ሰይጣውንቲ እዮም ሰብ ዝኾነ ገሪሞ ሕጂ እቲ ንግደት ምስ ተወደአ ቅዳሴ ተወዲኡ ዑደት ምስ ተወደአ እዚ ዘይባህል ህዝቢ ብታ ቤተክርስትያን ፀባብ እዚ ዘይባህል ህዝቢ ምስ ተኣከበ እቶም ጳጳስ መደረ ክገብሩ ከለዉ ሽዑ ከምቲ ኩሉ ግዜ ዝገብርዎ ፀሎቶም ገይሮም ሓንቲ ሸዓ ዝበልዎ ከ እንታይ እያ ትማሊ ምሸት ኣብዚ ናይ ሓይልታት ምክልኻል ካብ ሳዋ ዝመፁ ባህሊ ኣብ ዝጎልጎል ናይ ባህላዊ ፀወታ ገይሮም እንትኾነ ኣነ ምስቲ መራሒ ናይዚ ጉጅለ ባህሊ እዚ ብዝገበርክዎ ምዝርራብ ነቲ ኣነ ዘቕረብ ኩሉ ለዎዋን ነቲ ኣነ ዘቕረብ ኩሉ ዘረባን ሕራይ ኢሉ ብምቕባሉ ከዓ ምስጋናና ወሰን የብሉን ኢሎም ቶም ጳጳስ እቲ ኣነ ዘቕረብ ኩሉ ሓራይ ብምባሉ ምስጋናና ወሰን የብሉን ሰባታዊ እዩ ገሪምና ንከምዚ ዝኣመሰለ ሓደ ዝተቀደሰ ነዊሕ ዓመታት መዋእል ዘበናት ዝገበረ ደብሪን ቤተክርስትያንን ምእመናንን ፀሎትን ቅዳሴን ንዕኡ ክብትን ኢሎም ካብ ሳዋ መካይን ተፃዒኖም መፅኦም ስለዚ እዚ ስርዓት እዚ ከምዚ ዝኣመሰለ ኣዕናዊ ዝኾነ ስርዓት እዩ ኣብ ቤተ ክርስትያናት ኣብ መሳጊድ ኢድ ኣትዩ ናይ መንግስቲ ጉዳይ ጥራይ ዘይኮነ ህዝቢ ብሃይማኖት እውን ከይኣምን ብሃይማኖት እውን ከይከብር ነቲ ሃይማኖታዊ ክብርታት ንምብትታን እዚ ስርዓት እዚ ሓደ ካብቲ ተዓጢቑሉ ዝነበረ እዩ ስለዚ ስርዓት እዚ ሰራቅ ሞባእ ነቲ ሞባእ ድኻታት ዘዋፅዎ ሳናቲም ነዚ ከይተረፈ ዝእክብ ሓደገኛ ስርዓት ስለዝኾነ ኣብ ደገን ኣብ ውሽጥን ዘለካ ብሙሉእ ካህዝቢ ኤርትራ ነዚ ስርዓት እዚ ንምዕናው ንስርዓት እዚ ቀይርካ ህዝባዊ ዲሞክራሲያዊ መንግስቲ ንምትካል ሕጂ ሓቢርና ክምገስ ይግባአና ብፍላይ ብፍላይ ከዓ ኣብ ውሽጢ ዘለካ ህዝቢ ኤርትራ ኩሉ ቆላሕታኻን እምቢታኻን ነዚ ስርዓት እዚ ሕጂ ክተስምዕ ንሕና ብደገ ዘለና ኣሕዋትካን ደቅኻን ኣቦታትካን ኣያታትካን እውን ብሓባር ኮይና ኢድኒ ተታሓሒዝና ነዚ ስርዓት እዚ ሓንሳብ ንሓዋርን በታ ቀዳሞ ዝፀደፍዋ ፀድፊ ፍንክልው ዋቢልና ከነፅድፎ ሕጂ ሓደ ንኹን ስለዚ ክሳብ እዚ እዋን እዚ ፅኒልኩም ስለ ዝሰማዕኩም ዝኸበርክንን ዝኸበርኩምን ብጣዕሚ እየ ዘመስግነኩም ብጣዕሚ እየ ዘኽብረኩም ብጣዕሚ እየ ዝፈትወኩም ህዝበይ ፅባሕ ንግሆ ምሳኹም ብሓደ ኣለና ኣብዚ ዘለናዮ ዓወትን ሰላም ንወርደልና ይቐኒአኒ ኣይሕለለ ሰማይ በረት